ዛንታ ሉና። ሉና ኣብ ሓደ ዓዲ ካብ ሓረስቶት ስድራ ተወሊዳ። ኣቦ ሉና ኣዝዩ ጻዕራም ስለ ዝነበረ፣ ቤቶም ኩሉ ግዘ ብሽሻይ ዝመልአ እዩ ነይሩ። ተኻፋሊት ናይዚ ጸጋ ዝኾነት ሉና ብመዓርን ጠስምን እያ ዓብያ። ኣብቲ ሽዑ ግዘ ትምህርቲ ብዙሕ ዝዝውተር ስለ ዘይነበረ፣ ብፍላይ ከኣ ንደቂ ኣንስትዮ፣ ጓልከ እንታይ ትምህርቲ ተድልይዋ እዩ፣ ዘይክትምርዖ እያ ዝብል ቃል እዩ ዝዝውተር ነይሩ። ኣቦ ሉና ግና ነዚ ቃል ሸለል ብምባል ንጓሉ ናብቲ ናይ ሓደ ሰዓት፣ ማለተይ ክትኸይድ ሰዓት ክትምለስ ሰዓት፣ ብጠቕላላ 2 ሰዓት ርሒቑ ዝርከብ ቤት ትምህርቲ ክሰዳ ወሰነ። ጓል 7 ዓመት ከላ ኸኣ ትምህርቲ ጀመረት። ምስቶም ከምኣ ውሑዳት ተምሃሮ ደቂ ዓዳ ኸኣ ንትምህርቲ ትመላለስ ነበረት። ከምዚ እንዳበለት ዓመት ወደአታ። ዝለዓለ ነጥቢ ብምምጻእ ቀዳመይቲ ኮይና ተዓወተት። ስድራኣ ኸኣ ኣዝዮም ተሓጎሱ፣ ከተባብዕዋ እውን ጀመሩ። ክራማት ኮይኑ ትምህርቲ ተዓጸወ። ሉና ኣብ ሕርሻዊ ንጥፈታት እንዳወዓለት ናይ ዕረፍቲ ግዜኣ ምስ ስድራኣ ኣሕለፈቶ። ክረምቲ ሓሊፉ ትምህርቲ ተጀመረ። ካልኣይ ክፍሊ ቀጸለት። ኣብ ርእሲ እቲ ዝነበረ መንፋዕታ ናይ ስድራኣ ሓገዝን ምትብባዕን ተወሲኽዎ፣ ኣብ ካልኣይ ክፍሊ እውን ቀዳመይቲ ኮይና ተዓወተት። ብኹሎም መምሃራንን መማህርታን ከኣ ኣዝያ ፍትውቲ ኾነት። ከምዚ እንዳበለት ከኣ ራብዓይ ክፍሊ በጽሐት። ሉና ካብ ኩለን መተዓብይታ መማህርታ ፍልይ ዝበለ ቁመናን መልክዕን እያ ትውንን። ሉና ካብ ዕለታት ሓደ መዓልቲ መኻይድታ የብኩራ እሞ ንበይና ንትምህርቲ ኸደት። ትምህርቲ ውዒላ እንዳተመለሰት ከኣ ነቲ ኣዝዩ ዘፍርሕ መንገዲ ቁልሕ ቁልሕ እንዳበለት ንበይና ተተሓዘቶ። ብፍርሒ ዝኣክል ንዝረኣየቶ ገረብ ይኹን እምኒ ሓንሳብ ከም ሰብ ሓንሳብ ከም እንስሳ እንዳቆጸረቶ ጉዕዞኣ ቀጸለት። ካብ ዝፈርሐቶ ከይወጸት ከኣ ሓደ ወዲ ብቕድሚኣ ህሩግ በለ። ንበይና ትጓዓዝ ከም ዘላ ኸኣ ኣረጋገጸ። ደድሕሪኣ እውን ክኸይድ ጀመረ። ኣብቲ ኣግራብ ዘለዎ ቦታ ምስ በጽሐት፣ "ደው በሊ" በላ። ደው በሊ ዝብል ድምጺ ዝሰምዐት ሉና ብፍርሒ ኣካላታ ማይ ኮነ። በቲ ኣብ ኢዱ ሒዝዎ ዝነበረ ፋስ እንዳወጣወጠ፣ "ዝኾነ ድምጺ ተውጺኺ በዚ ፋስ ገይረ ክቖርጸኪ እየ" ኢሉ ኣፈራርሓ። ብዘይ ንሱ ብፍርሒ ኣብ ትኣትዎ ዝጨነቓ ሉና ንብዓታ እንዳወሓዘ እንዳተንቀጥቀጠት ሕራይ በለቶ። ፍቓዱ ክትመልእ ኢላ እምበር እንታይ ከም ዝገብራ ትፈልጥ ኣይነበረትን። ናብቲ ጫካ ሒዝዋ ኣተወ። እንዳፈራርሐ ኸኣ ዓመጻ። "ንስድራኺ ከይትነግሪ፣ ተነጊርኪ ኸኣ ኣብዚ ጸኒሐ ክቐትለኪ እየ" ኢሉ ኣፈራሪሕዋ ገዲፍዋ ኸደ። ምስ ገበታ ንብዓታ ትልኽ እንዳበለት ንገዝኣ ኣምረሐት። ሉና ብምድንጓያ ክትሻቐል ዝጸንሐት ወላዲታ ጓላ ክትነብዕ ምስ ረኣየት ኣዝያ ሰንበደት። "ሉና ጓለይ፣ መን እዩ ሓሪሙኪ?" እንዳበለት ክትሓታን ክትዕብዳን ጀመረት። ሉና ግና ክትምልስ ኣይከኣለትን። መሊሳ እያ ክትነብዕ ዝጀመረት። ካብ ርእሳ ክሳብ እግራ ብምጥማት ከኣ ክዳን ጓላ ደም ጠልቅዩ ረኣየት። ብስንባደ ልባ መለቖት። "እዋይ ጓለይ፣ ኣቲ እንታይ ረኺቡኪ?" እንዳበለት ንውሽጢ ገዛ ሒዛታ ኣተወት። ሉና እውን እቲ ዘጋጠማ ኩሉ ዕሩይ ቁጽር ኣቢላ ንወላዲታ ነገረታ። ወላዲታ ኸኣ ዓው ኢልካ ዘይብከዮ ሞት ሕጹይ ኮይኑዋ ድምጺ ዘይብሉ ንብዓት ጥራሕ ኮነት። ሓጻጺባ ኸኣ ኣደቀሰታ። እቲ ዘጋጠማ ኩሉ ንዝኾነ ሰብ ከይትነግር እውን መኸረታ። ወላዲታ ነቲ ኣብ ሉና ዝወረደ በደል ንበዓል ቤታ ይኹን መቕርባ ከይነገረት ከም ምስጢር ሒዛቶ ስቕ ክትብል መረጸት። ሉና ትምህርቲ ከይከደት ክልተ መዓልቲ ገበረት። ጓሉ ትምህርቲ ተብኩር ከም ዘላ ዝፈለጠ ወላዲኣ፣ "እዛ ቆልዓስ እንታይ ኮይና እያ ትምህርቲ ዘይትኸይድ ዘላ?" ክብል ንበዓልቲ ቤቱ ሓተታ። "ኣይጠዓየትን ዘላ፣ ዓሶ ግዲ ኮይኑዋስ ተምላስ ከፊእዋ ኣሎ እዛ ጓለይ ኢላ መለሰትሉ። ዋይ ጓለይ፣ እሞ ኣለይ መለይ በልያ ኢኺ፣ ኣነ ክወፍር፣ ምሕረት የውርደላ እዛ ጓለይ ኢልዋ ናብ ስርሑ ኸደ። ሉና በቲ ዘጋጠማ ሽግር ከይተደሃለት ትምህርታ ቀጸለት። ድሕሪ 6 ዓመት ከኣ፣ ማለተይ ጓል 16 ዓመት ምስ ኮነት ከኣ፣ ብጽባቐኣን መንፋዕታን ዝተማረኹ ኣጓብዝ ደቂ ዓዳን ደቂ ጎደቦን ሽማግለ እንዳሰደዱ ንመውስቦ ክሓትዋ ጀመሩ። ዝኣኸለት ጓልካ ንዝብኣ ሃባ ከም ዝበሃል፣ ኣቦ ሉና እውን ካብ ጎደቦ ንሰለስተ ኣርባዕተ ግዘ ዝተመላለሱ ስድራ ትብጻሕኩም በሎም። መርዓ ዝሰምዐት ሉና ብተመን ዝተደሃለ ብልሕጺ ሰንበደ ኮይኑዋ፣ ኣነ ኣይምርዖን ኢላ ኣቕበጸት። ወላዲታ እውን ከምኡ ሽግር ጓላ ስለ ትፈልጥ፣ ትምህርታ ትወድእ ሕጂ ኣይነመርዕዋን ኢላ ንበዓል ቤታ ተቓጥዐቶ። ኣቦ ሉና ግን ኣዝዩ ሓይል ስለ ዝነበረ፣ ትብጻሕኩም ስለ ዝበልክዎም ሕጂ ቃለይ ኣይዓጽፍን እየ ኢሉ ነቲ ሓሳብ ናይ በዓልቲ ቤቱን ጓሉን ነጸገ። ሕጂ ደሞ ብሰንኪ እዚ መርዓ ሓዳረይ በቲነ ንጽቡቕ ኣይኸውን፣ ደሓን እዛ ጓለይ ብምባል ወላዲታ እውን ስቕታ መረጸት። ድሕሪ ወርሒ ሕጸ ገበሩ። ሉና ኸኣ ትምህርታ ኣቋረጸት። ካብ ሕጸ ዓመት ጸብጺቦም እውን መርዓ ቆጸሩ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል፣ መዓልቲ መርዓ እውን ኣኸለ። ስድራ ቤታ ሉና ርኹባት ስለ ዝነበሩ፣ መርዓ በኹሪ ጓሎም ሰብ ዘዛርብ ገይሮም ኣሕለፍዎ። ዓርኪ ሳልስቲ ክመጽዎም እንዳተጸበዩ ኸኣ፣ እንዳ ወዲ ከይሰደዱ ስቕ በሉ። ዓዲ ምሉእ ኸኣ ብሉና ኾነ ዘረብኦም። ወላዲታ እውን ብዛዕባ ቀጻልነት ሓዳር ጓላ ኣሻቐላ። እዋይ ጓለይ፣ ኣይ ብኢድኪ ኣይ ብእግርኺ እባ መዛረቢ ሰብ ኮንኪ እንዳበለት ኣብ ከቢድ ሓሳብን ጭንቀትን ተሸመመት። ሉና ድሕሪ ወርሕን ክልተ ሰሙንን ሕጽኖታ ወዲኣ ናብ ስድራኣ ተመለሰት። ብድንግልናኣ ዘይምጽንሓ በቲ ሓደ ዘሕረቖ፣ በቲ ካልኣይ ከኣ ኣብ ቅድሚ ኣዕሩኽቱ ዝሓፈረ በዓል ቤታ ደብዳበ ለኣኸላ። ሉና፣ ከምዚ ኢልና ክንቅጽል ስለ ዘይንኽእል ንፈላለ በላ። ኣብቲ ሽዑ ግዘ ንእኡ ዝኸውን መልሲ ኣይነበራን። በደል ኣብ ርእሲ በደል ዝተደራረባ ሉና ብዛዕባ ዝተሰበረ ዕድላን መጻኢኣን ክትሓስብን ክትጭነቕን ጀመረት። ኣይ ብኢደይ ብእግረይ እባ ሓዲግ መዲግ ኮይነ፣ እዋይ ጓል ትረኽቦ እንዳበለት ኣማረረት። ከምቲ ዝበላ ከይደንጎየ ኸኣ ፍትሕ ገበሩ። ብሰላም እውን ተፈላለዩ። ሉና ንወለዳ ትምህርቲ ክትቅጽል ከም ትደሊ ነገረቶም። ንሶም እውን ነቲ ሓሳባ ተቐበልዋ። ናብቲ ቤት ትምህርቲ ብምኻድ ከኣ ትምህርቲ ክትቅጽል ፍቓድ ሓተተት። ሓላፊ እቲ ቤት ትምህርቲ እውን ክትቅጽል ኣፍቀደላ። ካብ ተቋሪጻቶ ዝነበረት፣ ማለት ካብ 10ይ ክፍሊ ትምህርታ ቀጸለት። ብሰላም እውን ዛዘመት። ሰርተፊኬት ብምርካብ ከኣ ናብ TTL ተጸንበረት። ኣብ TTL ዝነበራ ናይ ከባቢ ዓመት ትምህርቲ ብምዝዛም መምህር ኮይና ተመደበት። ድሕሪ 3 ዓመት ምስ ሓደ መሳርሕታ ጽቡቕ ምሕዝነት ጀመሩ። ካብ ሕውነትን ምሕዝነትን ወጻኢ ብዓይኒ ፍቕሪ ክጥምታ ጀመረ። ንፍቕሪ እውን ሓተታ። ሉና እውን ኣይጸለአቶን። ንቡር ዝፈተነት ብምዃና ግን ኣሰከፋ። ቅድሚ ሕቶ ፍቕርኻ ምምላሰይ ብዛዕባ ሕሉፍ ህይወተይ ገለ ክብለካ በለቶ። ሕሉፍ ህይወትኪ ንዓይ ኣየግድሰንን ኢሉ መለሰላ። ጽቡቕ ኣለኻ። ከምዚ ናትካ ጥብቕ ኢሉ ዝሓተተኒ ግን ብግልጽነት ሕሉፍ ህይወተይ ክነግሮ ስለ ዝፈቱ እየ በለቶ። ሓደ ብሓደ እውን ዘርዚራ ነገረቶ። ኣዝዩ ሰንበደ። ሓዘን እውን ተሰምዖ። እዚ ኩሉ ሽግር ከጋጠመኪ ኣቦኺኸ ኣይፈልጥን ድዩ ነይሩ ኢሉ ሓተታ። ኖ፣ ኣይፈልጥን እዩ ነይሩ። ወላዲተይ ጥራሕ እያ ትፈልጥ ነይራ። ሕቶ ደኣ ከየብዝሐልኪ እምበር፣ ስለምንታይ እቲ ዘጋጠመኪ ነቦኺ ዘይነገርክዮ? ኣብቲ ሽዑ ግዘ ወላዲተይ በይና ስለ ዝጸንሐትኒ፣ ኩሉ ዘጋጠመኒ ንወላዲተይ እየ ነጊረያ። ንዝኾነ ሰብ ከይትነግሪ እውን በለትኒ። ንወላዲተይ ንምንታይ ኢኺ እቲ ዘጋጠመኒ ክዛረበሉ ዘይፈቐድክለይ ኢለ ኣብ ዝሓተትክዋ ግዘ ከኣ ከምዚ በለትኒ። ቀዳማይ ነገር መን እዩ ረኺቡኪ ኣይንፈልጥን። ካልኣይ ከኣ መዛረቢ ሰብ ኮንኪ ተነጽሎ እውን ከያጋጥመኪ ኢለ እየ ስቕ ክብል ዝመረጽኩ ኢላ መለሰትለይ። ብጣዕሚ ከቢድ ፈተናን ሽግርን ኢኺ ኣሕሊፍኪ። ኣነ ኸኣ ነቲ ተሰበረ ልብኺ ክጽግነልኪ ድልው እየ። ደሓር ከኣ ንስኺ እንታይ ዘይገበርኪ ወሪዱኪ እምበር ባዕልኺ ዘምጻኽዮ ኣይኮነን። ስለዚ ብምሉእ ልበይ ተቐቢለኪ ኣለኹ በላ። ሉና ብመልሱ ኣዝያ ተሓጎሰት። ተሓቋቒፎም ከኣ ናይ ሓጓስ ንብዓት ነብዑ። ፍቑራት ኮይኖም ንልዕሊ ዓመት ጸንሑ። መርዓ ክገብሩ እውን ወሰኑ። ከምቲ ዝቐደመ መርዓኣ ኸኣ ሰብ ዘዛረበ ገይሮም ኣሕለፍዎ። ስድራ ቤታን ፈተውታን እውን ኣዝዮም ተሓጎሱ። ሰብ ዘዛረበ ሓዳር ከኣ ገበሩ። ቆልዓ እውን ወለዱ። እዚ ኩሉ ዝወረደኒ በደልን ግፍዕን ንጽቡቐይ ምዃኑስ ኣይፈልጥን እየ ነይረ። ፍቓድካ ኮይኑ ኸኣ ኣብዚ በጺሐ። ተመስገን ፈጣሪ፣ ጸገመይ ዝርዳእ፣ ዝተሰበረ ልበይ እውን ዝጽግን መጻምድቲ ዝሃብካኒ እንዳበለት ደጋጊማ ኣመስገነት። ከምቲ ንዝተሰበረ ልቢ ጸጋኒ ዘለዎ፣ ነቲ ዝተበደለን ዝሓዘነን ልቢ እውን ደባሲ ኣለዎ።